ሄዶ ይእቲ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝተፈተኹም ናይ እግዚአብሔር ቤተሰብ ናይ ኣዴና ቅድስተ ቅዱሳን ድንግል ማርያም መፍቀርቲ ኣብ ኩሉ ዓለም እትርከቡ ከመይ ኣለኹም? ቅዱስ ኣምላኽና እግዚኣብሔር ነዚ ሰዓት እዚ ዝበቅዕ ሂወት ዓዲሉ ነቲ ዘይሓልፍ ቃሉ ንክንሰምዕ ነዛ ዕለት እዚኣን ነዛ ሰዓት እዚኣን ስለ ዝመደበልና ናይ ዕድመ ሰብ ፀጋ ገይሩ ካብዛ ጫውጫውታን ሸበልበድን ዝተመልአት ዓለም ፈልዩ ነቲ ዘይሓልፍ ቃሉ ኣብ መዝገብ ልብና ንክንፅሕፍ ብፍሉይ ነዛ ሰዓት እዚኣ ስለ ዝሃበና ቅዱስ ኣምላኽና እግዚኣብሄር ስሙ ዝተመስገነ ይኹን። ሎሚ ከም ፍቓድ እግዚኣብሄር እንሪኦ መሰረታዊ ኣርእስተ ትምህርትና ሰለስተ ናይ ሂወት መምርሒታት ኣብ ትሕቲ ዝብል ከም ፍቓድ እግዚኣብሄር ክንዘራረብ ኢና። ሰብ መቸስ ኣብዛ ዓለም እዚ ክሳዕ ዘሎ ዝነብረሉ መሰረታዊ ነጥቢ ብሂወት ንምንባር እዩ። ምክንያቱ እግዚኣብሄር ናብዛ ዓለም እዚ ዘምፃና እቲ መሰረታዊ ነገር ንምንታይ እዩ እንተ ደኣ ተባሂሉ ነታ ዘለኣለማዊት ዝኾነት መንግስቲ ወይ ድማ ነታ ዘለኣለማዊት ሂወት እናናፍቕናን ንዓኣ ዘድሊ ዘበለ ኩሉ ነገር እንዳማላእና ንምንባር እዩ። ስለዚ በዚ ምክንያት እዚ ሂወትና ኩሉ ንበረኸት ሂወትና ኩሉ ንሂወት ገጹ ክገብርን ከማዕዱን ይግባእ ማለት እዩ። እዚ ካብ ኮነ እቲ መሰረታዊ ነጥቢ እንታይ እዩ እንተ ደኣ ተባሂሉ እቶም ሰለስተ ዓበይቲ ናይ ሂወት መምርሒታት ዝበሃሉ ኣብ ሂወት ወዲ ሰብ ኣገደስቲ ዝኾኑ ኣብ ኩሉ ዘመንና ኣፅኒዕና ክንሕዞምን ክንነብረሎምን ክንገብሮምን ክንግደሰሎምን ዝግባአና ንሂወት ዝመርሑናን ነታ እንምናያ ሂወት ናብ ፍፃሜ ዘብፅሑና ሰለስተ ዓበይቲ ናይ ሂወት መምርሒታት ኣለዉ። ስለዚ ከም ፍቓድ እግዚኣብሄር ሎሚ እቶም ሰለስተ ናይ ሂወት መምርሒታት ኣቐዲሞም ዝነበሩ ኣቦታትና ምስ እግዚኣብሄር ዝተራኸብሎም ናይ ቅድስና ስራሕ ንክሰርዑ ብቕዓት ዝኾንዎም እግዚኣብሄር ዝህቦም ኣኽሊል ዓወት ንምውሳድ ዘብቅዕዎም ሰለስተ ዓበይቲ ናይ ሂወት መምርሒታት ተባሂሎም ዝንገረሎም ኣለዉ። እዚኣቶም እንታይ እዮም? ኣቐዲሞም ዝነበሩ ነቢያት፣ ስዒቦም ዝተኸተሉ ሃዋርያት፣ ድሕሪኦምን ዝመፁ ሃዋርያውያን ኣበው ተባሂሎም ዝተፀውዑ ኣቦታት፣ ብድሕሪኡውን ዝተኸተሉ ሊቃውንቲ ቤተ ክርስቲያን ንእግዚኣብሄር ከምቲ እግዚኣብሄር ዝደልዮ ኮይኖም ንክነብሩ ዝኽኣልዎም መሰረታውያን ነጥብታት እዮም። ስለዚ ሎም እውን ከምቲ ቅዱስ ጳውሎስ ንቆሮንቶስ ቤተ ክርስቲያን ኣብ ፀሓፈሉ ቀዳመይቱ መልእኽቱ ምዕራፍ 11 ከም ዝጠቐሶ ከምቲ ኣነ ንክርስቶስ ዝመሰልኩ ንስኻትኩም ድማ ንዓይ ምሰሉ ኢሉ እዩ። ስለዚ ንሕና ንቅዱሳን ንመስለሉ ንሳቶም ንዝተኸተልዎ ናይ ህይወት መምርሒ ከመይ ከም ዝኾነ ብዝግባእ ክንፈልጥ እንተኽኢልና ጥራሕ እዩ። ምክንያቱ ንሕና ንቅዱሳን ንክንመስል ተዓዲምና ኢና። ንክርስቶስ ንመስለሉ ጉዕዞና ናብኡ ዘብፅሓና ናይ ህይወት መምርሒ እንታይ እዩ? ብኸመይ መምዘኒ ምስ እንኸይድ ኢና ነቲ ናይ ህይወት መምርሒ ብልክዕ ክንፍፅሞ ዝከኣለና? ንቅዱሳን ንመስለሉ መልክዕና ንቅዱሳን ንመስለሉ መልክዕና ክእንታይ እዩ ንዝብል መሰረታዊ ዝኾነ ነጥቢ ኣብ ህይወትና ክንጠቀመሎም ዝግባአና መሰረታውያን ባእይታታት ስለ ዝኾኑ ነዚኣቶም ብዝግባእ ክንፈልጦምን ክነለልዮምን ይግባአና ማለት እዩ። ሎሚ ሰባት ነቲ ንህይወት ዘይጠቕሞም ኣየናይ እዩ ንህይወት ዝጠቅመኒ ብህይወት ምእንቲ ክነብር ናይ ህይወት መምርሒኡ እንታይ እዩ ዝብል ነቲ ናይ ህይወት መምርሒ ድሕሩ ዝመፅእ ካብ እግዚኣብሄር ዝውሃበና መምርሒታት ንምፍላጥ ቅድሚ ኩሉ ንርእስና ክነዳሉ ይግባአልና። እግዚኣብሄር ብህይወት ክንነርብር ዝደልየና ኣምላኽ ካብ ኮነ ናይ ህይወት መምርሒኡ ኢሉ ዝቐመጠልና ከንታይ እዩ ዝብሉ ከዓ ክምለሱ ዝግብኦም መሰረታውያን ዝኾኑ ነጥብታት ስለ ዝኾኑ ነዚኣቶም ከም ፍቓድ እግዚኣብሄር እንዳረኣናዮም ክንከይድ ኣገዳሲ እዩ። ነዚ ኢና እምበኣር ሰለስተ ዓበይቲ ናይ ህይወት መምርሒታት ዝብል መሰረታዊ ነጥቢ ዝቐመጥና እዩ። ነዚ እምበኣር ናይ ዘለኣለማዊ ህይወት ምእንቲ ክወርስ እንታይ ክገብር ኣለኒ ኢሉ እቲ ሃብታም በዓል ፀጋ ሰብኣይ ናብ ክርስቶስ መፂእ ሓቲት ወይ ነቲ ናይ ዘለኣለማዊ ህይወት ዘውስ ዘለኣለማዊ ህይወት ዘውርስ ናይ ህይወት መምርሒ ሕጂ ዝሓቲ ዘሎ ሰብኣይ እዚ
ነታናይዘል ዓለማዩወትና ህይወት መምርሒት እንታይ ከመትመስል ከመይዝበለት ከመኻና መፍላጥ አገዳሲዩ ንሱ ይኻናፍት ህይወት ዝመርሐና ስለዚህ እዚ ስለዝኾነት መሰረታው ነጥቢ እዞም ናይ ህይወት መምርሒታት እዚኣቶም ከም ነጥቢ መበገስ ብምግባር ብፍላይ ሎሚ ከም ፍቃድ እግዚአብሔር እቲ ርእሰ አቦታት ተባሂሉ ዝተጸውዐ ብፍላይ አቡነ አንጦኒዮስ ተባሂሉ ዝተጸውዐ ጻድቅ አቦና ናይ ምንኩስና ንመጀመሪያ ጊዜ ጀመረ አብ መበር ራብዓይ ክፍለ ዘመን ካብ ዝነበሩ ዓበይቲ አቦታት ሓደ ዝኾነ ንሱ ዝመሃሮ አስተምህሮ ወይ ድማ ዝተሓቶ ሕቶን ዝመለሶ መልስን መምዘን ብምግባር ከም ፍቃድ እግዚአብሔር ነዚ ሕቶ እዚ ከም መጀመርን ከም መዛዘምን ክንጥቀመሉ ኢና ናብ አቡነ አንጦኒዮስ ሓደ አቦ ናብኦም ቀሪቡ ከምዚ ክብል ሕቶ ሓቲትዎም ነይሩ ንህይወት ምእንቲ ክረክብ ኢሎም ናብኦም ቀሪቡ ከምዚ ክብል ሓቲትዎም ዘለዓለማዊ ህይወት ምእንቲ ክረክብ ወይ ድማ ህይወት ምእንቲ ክረክብ እንታይ እየ ክገብር ዘለኒ ናይ ህይወት መምርሒታቱ ኸ እንታይ እዩ ናብ እግዚአብሔር ከብፅሑኑ ዝኽእሉ እቶም መሰረታውያን ነጥብታት እንታይ እዮም ከመይ ክኸውን እንተኽኢለ እየ ንህይወት ክረኽባ ዝኽእል ዝብል ሕቶ ኣቕሪቡሎም እዚ ሕቶ እዚ ምስ ኣቕረበሎም አቡነ አንጦኒዮስ ክምልስሉ ከለዉ ከምዚ ኢሎም ሰለስተ ዓበይቲ መምርሒታት ሂቦሞ ስለዚ እዘን ሰለስተ ዓበይቲ መምርሒታት እዚኣተን እቲ ናይ መጀመርያ ኩሉ ግዜ ናብ ዝኾነ ይኹን ቦታ ዋላ እንተኸድካ እግዚኣብሔር ኣብ ቅድሚ ዓይንኻ ይኹን ትብልያታ ናይ መጀመርያ ኩሉ ሰብ ኣብ ዝኾነ ይኹን ቦታ ኣብ ዝኾነ ይኹን ኩነታት ኣብ ዝኾነ ይኹን ሰዓት ቦታ ከይወሰነካ ከባቢ ከይወሰነካ ግዜ ከይወሰነካ ኣብ ዝኾነ ይኹን ኩነታት ኩሉ እግዚኣብሔር ኣብ ቅድሚ ዓይንኻ ግበሮ ወይ ድማ ኣብ ቅድሚ ዓይንኻ ይኹን ትብልታ ናይ መጀመርያ መምርሒት እያ እቲ ካልኣይ መምርሒኡ ድማ እንታይ ዝበል ነይሩ እንተደኣዩ ዝኾነ ይኹን ነገር ክትገብር እንከለኻ ዝኾነ ይኹን ክትገብር እንከለኻ ማስረጃኻ ወይ ድማ መርትዖኻ መጽሓፍ ቅዱስ መሰረት ብምግባር ይኹን ዝብል እዩ ወይ ድማ ቅዱሳት መጽሕፍቲ መሰረት ብምግባር ይኹን ንዝኾነ ይኹን ንዝኾነ ይኹን ነገር እትገብሮ ነገር መወከሲኻ ማስረጃኻ ቅዱሳት መጽሕፍቲ ይኹኑ ዝብል እዩ ትኻልኣይ እቲ ሳልሳይ ድማ ኣብ ዝኾነ ይኹን ቦታ ኣብ ዝኾነ ይኹን እትነብረሉ ቦታ ብዘየገድስ ቦታኻ ነቲ ዝሓዝካዮ ቦታ ግን ከይልቐቕካ ንበር ንዑ ንምልቃቅ ኣይትተሃወኽ ዝብል እዩ እቲ ሳልሳይ ነጥቢ መሰረታዊ ነጥቢ እዚኣቶም እቶም ዓበይቲ ናይ ህይወት መምርሒታት ተባሂሎም ዝንገረሎም አቡነ አንጦኒዮስ ነቲ ናይ ህይወት መምርሒ ደልዩ ኣብ ቅድሚኦም መፅኡ ዝሓተቶም ዝመለሱሉ ሕቶ እዮም ነይሮም አቡነ አንጦኒዮስ ኩላህና ከም እንፈልጦም ጀማሪ ምንኩስና ተባሂሎም ዝተነግረሎም ብቅዱስንኦም ዝተመስከረሎም ንእግዚአብሔር ንዓለምን ፍትወታን ብምሕዳግ ምእንቲ እግዚአብሔር ክብሉ ምእንቲ መንግስቲ ኣምላኽ ክብሉ ዓለምን ፍትወታን ዝነዓቑ ንኩሉ ነገር ገዲፎም እግዚአብሔር ዝተኸተሉ ጻድቕ ኣቦ እዮም ነይሮም ኣብ ምድረ በዳ ዝነብሩ ዝነበሩ ለይቲ ምስ መዓልቲ ንእግዚአብሔር ህይወቶም ዝወፈዩ ፍትወታ ዓለምን ፍትወታን ዘይሰሓበቶም ብዓለምን ፍትወታን ዘይተማርኹ ንእግዚአብሔር ብቅድስንኦም ዘስመሩ ጻድቅ ኣቦ እዮም ነይሮም ስለዚ እዚ እንተደ ኮይኑ ናይተን ናይ ህይወት መምርሒታት እንታይ እን ዝብል ነጥቢ ኢና መጀመርያ ክሪኢ እቲ ናይ መጀመርያ ኩሉ ግዜ ኣብ ዝኾነ ይኹን ቦታ ንእግዚአብሔር ኣብ ቅድሚ ዓይንኻ ግበሮ ወይ ድማ ኣብ ቅድሚ ዓይንኻ ይኹን ዝብል እዩ መቸስ ኩላህና ከም እንፈልጦ ዝበዝሓና ወይ ድማ ናይ ዝበዝሐና ህይወት ሕብረተሰብ መምርሒኡ እግዚአብሔር ኣብ ቤተ ክርስቲያን ጥራሕ ከም ዘሎ ገይሩ እዩ ዝቆፅር ስለዚ ቤተ ክርስቲያን ክመፅእ እንከሎ ጥንቁቕ እዩ ካብ ቤተ ክርስቲያን ወፃኢ ግን ኖ ድማ ምስ እግዚአብሔር ዘለዎ ዝምድና ዝተኸመዩ ንቤተ ክርስቲያን ንገብሮም ኣልባሳት ልብስ ኣልባሳት ከይተረፈ ኸማን ፍሉያት እዩ ኣብ ቤተ ክርስቲያን ንኣዘራርበና ጥንቁቓት ኢና ኣብ ቤተ ክርስቲያን ንኣቃውማና ጥንቁቓት ኢና ኣብ ቤተ ክርስቲያን ንኣለባብሳና ጥንቁቓት ኢና ኣብ ቤተ ክርስቲያን ንኩሉ ነገርና ጥንቁቓት ኢና ንኣቃውማና ከይተረፈ ጥንቁቓት ኢና ካብ ቤተ ክርስቲያን ኣፍ ደግ ቀፅሪ ክንወፅእ ከለና ግን ኩሉ እቲ ዝነበረ ክቕየር ይጅምር ምክንያቱ እግዚኣብሔር ኣብ ቦታ ስለ ዝወሰንናዮ እግዚኣብሔር ኣብ ቤተ ክርስቲያን ጥራሕ ዝርከብ ኢልና ንውሽጥና ስለ ዘእመንናያ ካብ ቤተ ክርስቲያን ወፃኢ እግዚኣብሔር ዝርኤና ጌርና ስለ ዘይንቆፅር እግዚኣብሔር ኖ ድማ ሂወትና ኩሉ ሰብ ኣብ ቤተ ክርስቲያን ለውጥና ኣብ ቤተ ክርስቲያን ጥራሕ ሓፁር ዝገበረ ኣስተውዕሉ ናይ ወዲ ሰብ ለውጢ ኣብ ቤተ ክርስቲያን ጥራሕ እዩ ካብ ቤተ ክርስቲያን ወፃኢን ኣብ ቤተ ክርስቲያን ዘሎ ሂወትናን ዝተፈላለየ እዩ ኣብ ውሽጢ ቤተ ክርስቲያን ንኩሉ ነገሩ ጥንቁቕ እዩ ካብ ቤተ ክርስቲያን ወፃኢ ግን ነቲ ኣብ ውሽጢ ቤተ ክርስቲያን ጥንቁቕ ዝኾነሉ ነገር ኩሉ ክገብሮ ከሎ ግን ኣይረአን
ስለዚህ እግዚአብሔር አብ ይዘልስኪ ቤተክርስቲያን በሁሉ እግዚአብሔር ቃል ኪዳኑ ዘአተወላ ንሱ ዘሐደረላ ቦታ አቋ እንተበልናያ እግዚአብሔር ግን ቤተክርስቲያን ትራሕዙ ሰን አምላኽ አይኮነ ሙሉ በኩል የተባይሉ ተነገሩልኝ እኮ ቦታ ዘይውሰን አኩሉ ሙሉ ዝኾነ ኩሉ ቦታ ዘይውሱ ነው አብትሕቲ ኩሉ አብትሕቲ ዝኾነ እግዚአብሔር ይቁ ሰማይ ዝዙፋነይ ምድር ዝመርገ ጸግረ ይዝበሎ ኩሉ ቀረቡ ዝኾነ እግዚአብሔር አኩሉ ቦታ ዘሎ አኩሉ ኸለና ዝርኤና ካውኹን ኩወለሉን ኸን ቦታ ዘየለ ከምቲ ልቦ አምላክ ቅዱስ ዳዊት ዝበሎ ንሰማያትን ተወጻኹ ናማ ዓሙቕ ባሕርን ተኣተኹ ንስኻ ኣኩሉ ለኻ ካባኻ ካበየ ክኽወል ኢሉ ስለዚ ካብ እግዚአብሔር ክንሽወርን ክንክወልን ኣይከኣለናን ካብ እግዚአብሔር ክኽውለና ዝኽእል ቪላ ካብ እግዚአብሔር ክኽውለና ዝኽእል ጉድጓድ ካብ እግዚአብሔር ክኽውለና ዝኽእል በዓቲ ካብ እግዚአብሔር ክኽውለና ዝኽእል ከተማ ካብ እግዚአብሔር ክኽውለና ዝኽእል ምድረ በዳ ካብ እግዚአብሔር ክኽውለና ዝኽእል ከባቢ ወይ ድማ በዓል ስልጣን ወይ ገንዘብ ወይ ድማ ቤተሰብ የለን ምክንያቱ ካብ ትሕቲ ቁፅፅር እግዚአብሔር ዝኾነ ሓደ የለን እዚ ከዓ ዘርእየና እንታይ እዩ እግዚአብሔር ኣብ ኩሉ ከም ዘሎ ካብ እግዚአብሔር ዓይኒ ክኽወል ዝኽእል ፍጥረት ሓደ እኳ ከምዘየለ ካብዚ ክንርዳእ ይከኣለና እዩ ስለዚ እንተኮይኑ እዚ መጀመርያ ቅድሚ ኩሉ ሰብ ክንኣመሉ ዝግባአና እዚ እዩ እግዚአብሔር ኣብ ኩሉ ቦታ ይርእየኒ እዩ እግዚአብሔር ኣብ ኩሉ ቦታ እኖ ድማ ንሱ ዘይብሉ ቦታ የለን ስለዚ እሱ ዘይብሉ ቦታ እንተደኣ ዘይሃልዩ ካብኡ ክኽወሎ ካብኡ ክሽወሮ ካብኡ ክሕቦኦ ዝኽእል ነገር እንተዘየልዩ ኢምባራ ስውዕሉ እንተዘየልዩ ንሱ ኣብ ዝኾነ ይኹን ግዜ ንሱ ይርእየኒ እዩ ኣብ ግዜ ክሰርሕ እንከሎኹ ይርእየኒ እዩ ክመሃር እንከሎኹ ይርእየኒ እዩ ክድቅስ እንከሎኹ ይርእየኒ እዩ ክበልዕ እንከሎኹ ይርእየኒ እዩ ክኸይድ እንከሎኹ ይርእየኒ እዩ ኣብ ኩሉ ቦታ ንሱ ይርእየኒ እዩ ካብ ዓይነቲ እግዚኣብሔር ክኽወል ዘይክእል ሳብ ንርእሰይ ድማ ቅድሚኡ ከም ዘለኹ ክእምን ኣለኒ ስለዚ እዚ እንተደኣ ኮይኑ ከእምኖ የገድሰኒ ሎሚ ኩላህና ክንርእን ከለና ኣብኡ ቤት እግዚኣብሔር ኣብ ቤተ ክርስትያን ውሽጢ ዝሓፀርናዮ ኢና ኣብ ውሽጢ ቤተ ክርስትያን ስነ ምግባርና ዝተዓረዩ ቤተ ክርስትያን ምስ ወፃና ግን ኩሉ ህይወትና ብዓመፅ ዝተመልአ እዩ ኣብ ውሽጢ ቤተ ክርስትያን ንኩሉ ነገር ጥንቁቃት ኢና ካብ ቤተ ክርስትያን ወፃኢ ግን ህይወትና ንዓለም መንዶ ንክርስትናና ዝገልፅሲ ንመንነትና እኳ ዝገልፅ ስነ ምግባር ይብልና መንዶ ንክርስትና ንመንነትና ንባህልና ንስርዓትና ንሕብረተሰብና ንቤተሰብና ነቶም ዝዓበዩና ቤተሰብና ዝገልፅ እኳ ይብልና ምክንያቱ ንእግዚኣብሄር ኣብ ቅድሚ ዓይንና ይገበርና እዮን ስለዚ ኩሉ ሰብ ሰብ ናይ ዘለኣለማዊ ሂወት ምእንቲ ክረክብ ንእግዚኣብሄር ኩሉ ሰብ ኣብ ቅድሚ ዓይንቱ ክገብሮ ይግባእ ነዚ ልባ ኣምላክ ጥበበኛ ሰሎሙን ኣብ መፅሓፈ ምሳሌ ዝተጠቕሰ እግዚኣብሄር ክገልፅ እንከሎ ከምዚ ኢሉ ወደይ ልብኻ ሃበኒ ዓይንትኻ ድማ ንመገደ ይፍተው ኢሉ ስለዚ ዓይንቲን ዓይንትና ኩሉ ሰብ ንመገዲ እግዚኣብሄር ዘፍቅራ ክኾና እንተኽኢለን እየን ጥራሕ ኩሉ ሰብ እግዚኣብሄር ኣብ ቅድሚ ዓይንና ክንገብሮ ዝከኣለና እግዚኣብሄር ኣብ ቅድሚ ዓይንና ክንገብሮ ምስ ጀመርና ሽዑኢና ካ ፅድቂ ክንገብር እንጅምር ብቦታ ዘይተወሰነ ፅድቂ ከባቢ ዘይፀልዎ ፅድቂ ኩሉ ነገር ክኽውሎ ዘይ ኩሉ ነገር ዘየሰንፎ ፅድቂ ብዘይ ምክንያት ንሕና ኣብ ኩሉ ቦታ ኣብ ኩሉ ኩነታት ኣብ ኩሉ ግዜ ኣብ ኩሉ ሰዓት ናይ ፅድቂ ሰባት ክንከውን ዝከኣለና ኩሉ ሰብ ንእግዚኣብሄር ኣብ ቅድሚ ዓይንና ክንገብሮ እንትኽኢልና እዩ ንሱ ኩሉ ግዜ ኣብ ቅድሜና ዘሎ እዩ ነቲ ቅድሚ ዓይንና ዘሎ ኩሉ ሰብ ቅድሜና ከምዘሎ ምእማን ኩሉ ሰብ ንሱ ቅድሜና ከምዘሎ ድማ ጻድቅ ዮሴፍ ሓጢኣት ከይገብር ዝተኸላኸለሉ እቲ ዝዓብየ ንቅዱስኑ ዝሓለወሉ መገዲ እንታይ እዩ እንተደኣ ተባሂሉ ኦሪት ዘፍጥረት ምዕራፍ 37 ዝተፃሓፈ ታሪክ እንታይ እዩ እንተደኣ ተባሂሉ ኣብ ቅድሚ እታ ጲጥፋራ ሰይቲ ጲጥፋራ ሰብ የለን ሕጂ ዘለካዮ ቦታ ብጀካ ኣነ ንስኻን ሰብኣይ እውን የለን እቶም ንዓይ ዝሕልውን ገረዳት እውን ዘገልግላን ገረዳት እውን የለዋ ኣገልገልተ የለውን ሓለውተ የለውን ዝርኤና የለን ስለዚ ኣነ ምሳኻ ክድቅስ ምስ በለቶ ከምዚ ኢሉ መሊስላ ኣብ ቅድሚቲ ዝርኤኒ እግዚኣብሔር ከመይ ገይረ ሓጢኣት ክፍፅም እስኪ ነዚ ቃል እዚ ብውሽጢ ልብና ንስተንትኖ ዮሴፍ ብባርነት ዝነብር ዝነበረ ሰብ እዩ ነይሩ ዮሴፍ ኣብ ስደት ዝነብር ሰብ እዩ ነይሩ ዮሴፍ መብትን መሰልን ኣብ ዘይነበረሉ ገዛ ዝቕመጥ ዝነበረ ሰብ እዩ ነይሩ ሓጢኣት ምግባር ከድሕኖ ይኽእል ብሂወት ከምብሮ ይኽእል ነይሩ ይኸውን ሓጢኣት ምግባር ካብ ማእሰርቲ ከድሕኖ ይኽእል ነይሩ ይኸውን ሓጢኣት ምግባር ካብ ምስቃይ ከድሕኖ ይኽእል ነይሩ ይኸውን ሓጢኣት ምግባር ካብ ዘለኣለማዊ ሞት ከድሕኖ ይኽእል ግን ኣይነበረ ስለዚ ዮሴፍ እግዚኣብሔር ኩሉ ሰብ ከምዝሪኦ
ደሩን ሩሲ እምብራ ስለዝነበረ ወላኳ አብሃቲ አጋጥሞ ዝነበረ ፈተና ድበር አይትግበር ይነሩ እንተ ጌርዎ ክመው እንተ ጌርዎ እንተ ጌርዎ እንተ ዘይጌርዎ ሞት ዝፈረደሉ እንተ ጌርዎ ምንስቃይ አህሊፍካ ዝውሃበሉ አጋጣሙ ኳን ተነበረ ንስ ግን ቀድም ሁሉን እግዚአብሔር አቀድም ስለዚህ አቀድምት እግዚአብሔር እግዚአብሔር ከመጌር ኃጢአት ከገብር ይሉ ምክንያቱ እግዚአብሔር አቀድም አይንትና ከም ዘሎ ናሃጣን ግሉጽ አይኮነ ሀጣን እግዚአብሔር ይሪኦም ከም ዘሎ አይፈልጡን በዚህ ምክንያት እዚኦም ከአን ኃጢአቶ መብልዕል ኃጢአትና ወሰኩሉ ዝነብሩ ስለዚህ ሰብ ህይወቱ በኃጢአት ክነብር ንእግዚአብሔር ክርስዕ ምስ ጀመረ ኃጢአት ዝተመልከት ህይወት ክሕዝ ይጅምር እግዚአብሔር ኣቀድሚኡ ከም ዘሎ ድማ ክዝንግዕ ይጅምር እግዚአብሔር ኣቀድሞና ከም ዘሎ ክንዝንግዕ ምስ ጀመርና ኃጢአት ንዓና ከም ባህላዊ መፃወት ኢና ክኸውን ይጅምር ኃጢአት ንዓና ከም ተራ ኃጢአት ንዓና ከም ፅድቂ ገይሩ ክቁፀረልና ይጅምር ንሓጢአት ኩሉ ብድፍረት ክንፍፅሙን ይጅምር ብድፍረት ዝፍፀሙ ሓጢአት ኩሎ ናይዚኣቶም ውፅኢቱ እንታይ ተልና ሰባት ንእግዚኣብሔር ካብ ቅድሚ ዓይንቶም ክርሕቆ ጀሚሮም ኣለዉ ማለት እዩ ሰባት ሎሚ ካብ ቤተ ክርስቲያን ወፀኢ ኣፍታ ብንዋያተ ቅዱሳት ብቅዱሳን ኣሳእል ዝተሰለመት ገዝኦም ኮይኖም ከመን ካብ ሓጢአት ነፃ ከውፅኢ ይከኣሉን ንምስሊ እግዚኣብሔር ነቲ ቅዱስ ስእሊ ኣብ ገዝኦም ኣንጠልጢልና ከመን ካብ ሓጢአት ንእግዚኣብሔር ብስእሊ መገዲ ጌርና ርኢና ከማን ሓጢአት ክንድሕና ይከኣልናን ሪኢኹም ኣለኹ ننبوب عالم ننبوب أن أكلت أمنازر أمنازر زخببو عالم كوين سلازي كابزن نواز قالو اتنا هيوات مجد انتاين انت تدعى تبايلو كل كزي نكزي أهيرات مع انتنا خنقوب رقبان نسو كل سابا كدنينا انت دهاليو حاتيات كرانا كرحق يجمر سيطان كملخ يجمر سلازي لسيطان ان ملكنو مسارتاو نتعنا انتاين انت تدعى تبايلو تزعانينا هيوات ممرحينا نكزي أهير كل سابا كدنا انتنا خنقوب رقبان ኃጢአት ክንገብርን ከለና ንእግዚአብሔር ምዝካር ኣብ ቅድሚ እግዚአብሔር ከመጌረ ኃጢአት ክብፍፅም ኣብ ቅድሚ እግዚአብሔር ከመጌረ ክብድል ኢልና ንርእስና ምቕፃዕ ኣብ ቅድሚ እግዚአብሔር ንርእስና ምግባር እምበኣል ንእግዚአብሔር ንሰይጣን እንስዕረሉ ንእግዚአብሔር ኣብ ቅድሚ ዓዒንትና እንገብረሉ ንፅድቂ እነፍቅረሉ እቲ ናይ መጀመርያ መገዲ እንታይ እንተ ደኣ ተባሂሉ ኩሉ ግዜ ንእግዚአብሔር ኣብ ቅድሚ ዓዒንትና ምግባር ኩሉ ሰብ ኣብ ቅድሜና ከም ዘሎ ንእግዚአብሔር ኣሚንና ምንባር እዚ ምስ እንገብር ንኩሉ ናይ ምግባር ዓቕምና ይዓቢ ነቲ ኣብ ውሽጢ ቤተ ክርስቲያን ሎሚ ሒዝናዮ ዘለና ባህሪ ኣብ ውሽጢ ቤተ ክርስቲያን ንዘሎ ኣለባብሳና ኣብ ውሽጢ ቤተ ክርስቲያን ንመእዘውትሩ ኣዘራርባና ኣብ ውሽጢ ቤተ ክርስቲያን ንእንመዘውትሩ ኣቃውማና ኣብ ውሽጢ ቤተ ክርስቲያን ንእንምነዮ ንእንደልዮ ንዘለና ውሽጣዊ ፍርሓት ኩሉ ክንገብሮ ዝከኣለና ኣብ ደገ ሒዝናዮ ክንወፅእ ዝከኣለና ማኣሲ እንተዳኢልኩም ኣብ ደገ ሒዝናዮ ክንወፅእ ንኽእል ንእግዚኣብሔር ቅድሚ ዓይንትና ተገርና እዩ እምበር ሓደ ነገር ክነግረኩም ኣስተውዕሉ ምክንያቱ ቤተ ክርስቲያን ናይ እግዚኣብሔር መምርሒ ዝንገርላ ያ ነቲ ዝተውሃበና መምርሒ እንገብሮ ግን ኣበይ ተልኩም ኣብ ዓለም እዩ ምስ መእሳርሕትና ኮይና ኢና ንገብሮ ምስ መማህርትና ኮይና ኢና ንገብሮ ኣገዛና ኮይና ኢና ንገብሮ ኣብ ዓለም ኮይና ኢና ንገብሮ ምክንያቱ ጎይታ ንደቀ መዛሙርቱ ኣብ ማቴዎስ 10 ፍቕዲ 16 ከምዚ ክብል ተዛሪቦም ነይሩ እዩ እንሆ ከም ኣባጊዕ ናብ ማእከል ተኳሉ እልእኸኩም ኣለኹ የዋሃን ከም ርግቢት ጠቢባን ከም ኣብ ከም ተመንኩን ኢልዎ ርኹም ኣለኹም እዚ ዘመልክቶ እንታይ እንተ ደኣ ተባሂሉ ክርስቲያን መምርሒ ዝወሃቦ ካብ ቤተ ክርስቲያን እዩ ነቲ ዝተዋህቦ መምርሒ ዝገብሮ ግን ኣብ ዓለም እዩ ስለዚ ቤተ ክርስቲያን ናይ ኩሉ ነገር መምርሒ እዩ ናይ ፍቕሪ መምርሒ ዝንገረ ዝወሃበለያ ናይ ኣይቲ ስረቕ ዝብል መምርሒ ዝወሃበለያ ኣይቲ ዘሙ ዝብል መምርሒ ዝወሃበለያ ኣይቲ ሓሱ ዝብል መምርሒ ዝወሃበለያ ኣይቲ ስረቕ ዝብል መምርሒ ዝወሃበላ እዮም ንእግዚኣብሔር ኣምላኽካ ብፍፁም ልብኻ ኣምልኽ ዝብል መምርሒ ዝወሃበለያ ሰንበት ኣኽብር ዝብል መምርሒ ዝወሃበለያ እዚ ኩሉ ዝተዋሃበላ መምርሒ ብግብሪ ዝትግበር ግን ኣበይትልና ኣብዛ ዘለና ይዓለም ስለዛ ዘለናይ ዓለም ነቲ ኣብ ቤተ ክርስቲያን ዝተዋሃበና መምርሒ ብግብሪ ንትርጉመሉ ዓለም ከም ዝኾነት ብምእማን ነቲ ኣብ ዙርያና ዘጋጥምና ናይ ፀላኢ ፈተና ብምሕላፍ ንፍትወት ስጋታትና ስጋና ኩሉ ብምቕታል ንእግዚኣብሔር ቅድሚ ዓኢና እንዳገበርና ብዓወት ንቅድሚት ገድና ክንስጉም ይግባአና ስለዚ ልዕሊ ኩሉ ሰባት ሎሚ ግን ብተቃራኒ ፅቡቕ ነገር ኣብ ቤተ ክርስቲያን ጥራሕ ዝግበር ኣብ ደገ ግን ፅቡቕ እኳ እንተዘይገበርካ ተሓታትነቱ ቀሊል ኮይኑ ዝረኣዮም ኣካላት ብዙሓት እዮም ኣይኮነን ግን ቤተ እግዚኣብሔር ኣብ ኩሉ ቦታ እሙናት ክንኮነሉ ይደሊ ኣብ ኩሉ ቦታ ሓቀኛ መሰኻኽር እግዚኣብሔር ክንኮነሉ ይደሊ ኣብ ኩሉ ቦታ
አልናጥራ ዘይኮነስ ህይወትና ከይተረፈ ንብዙሃት ሲሂቡ ናፍቅድ እግዚአብሔር ዘንጽኩን ኮሎሊ ይደል እግዚአብሔር ስለዚህ ኻ አማአከል አይዛብ ንስኻትኩም ደቀመዛሙርቶይ ምኻንኩም በፍቅርኩም ከለልይኹም የምክብል ንደቀመዛሙርቱ ዝነገረም ዘይ ምኽንያት አይኮነ ነዚ እዩ ስለዚህ እዚ ስለዝኾነ ንሕና ለሚ ፍቅርና እንታይ ይመስል ህይወትና እንታይ ይመስል ንክርስትናና ዝገልጽል ንዓለም ከነእምነሉ ንኽእል ስነ ምግባር ዘለና ዲና ከምቲ ቤተ ክርስቲያን ትህበና መምርሒ ከምቲ እግዚኣብሔር ዝህበና መምርሒ እናገበር ናብ ዓለም ንነብር ዲና ነዚ ንኸነግድለሉ ጠንቂ ዝኾነና እቲ ሓደ እንታይ ትልና እግዚኣብሔር ኣብ ቤተ ክርስቲያን እምበር እግዚኣብሔር ኣብ ገዛና ከም ዘሎ እግዚኣብሔር ኣብ ስራሕና ከም ዘሎ እግዚኣብሔር ኣብ ትምህርትና ከም ዘሎ እግዚኣብሔር ኣብ ጉዕዝና ከም ዘሎ እግዚኣብሔር ክንዘናጋዕ ከለና ከይተረፈ ኣብውን ከም ዘሎ ብቦታ ከምዘይውሰን ኣብ ኩሉ ንሱ ምሳና ከም ዘሎ ንርእስና ከነእምን ዘይምኽኣልና ዝፈጠሮ ሳዕብን እዩ ስለዚ ሎሚ ንሕና እነምልኮ ዘለና እግዚኣብሔር ብቤተ ክርስቲያን ጥራሕ ዝተወሰነ እዩ ማለት እዩ ስለዚ ነዚ ኣተሓሳስባ እዚ ካብ ርእስና ነፃ ብምውፃእ ንእግዚኣብሔር ኩሉ ሰባት ቅድማ ዓይንትና ክንገብሩ ይግባአና ንሱ ኩሉ ግዜ ዝርእየና ኣምላኽ እዩ ኩሉ ግዜ ንክሕልወና ዘይታኸስ ከምቲ ልባ ኣምላኽ ቅዱስ ዳዊት ዝበሎ ሓላዊኻ ይታኸስን ኢሉ እግዚኣብሔር ሓላዊና እዩ ዘይታኸስ ኣምላኽ እዩ ንሕና ኣባጊዕና ንሱ ጓሳና ኣነ ሕያዋይ ጓሳኤ እዩ ስለዚ ንሱ ንዓና ንክጓስ ብሂወት ንኽንብር ሓጋይን ክረምትን ክፈራርቕ ኣብ ግዜኡ ንዓና ዘድልየና ምህርቲ ክህብ ብህይወት ከም ንነብር ክገብር ኩሉ ግዜ ዝጓስየና ኩሉ ግዜ ብጥቃና ዝኾነ ኩሉ ሳብ ዘይፍለየና ኩሉ ግዜ ዝሕልወና ብምሕረቱ ዝጥምተና እግዚኣብሔር ንዑ ኩሉ ሳብ ንሕና ከምቲ ዝቐርበና ክንቀርቦ ኣብ ቅድሚ ዓኢንትና ክንገብሮ ይግባአና ራእይ ዮሃንስ ዝተፃሓፈ ቃል ምዕራፍ 2 ጠቅስን ከሎ ፍቕዲ 20 እንታይ ኢሉ ኣብ ኣፍ ደገ ደው ኢለ የንኳሕኩሕ ኣለኹ እቲ ድምፀ ይሰሚዑ ዝኸፍተኒ ኢሉ ረአዩ እግዚኣብሔር መኣስዩ ልብና ዘንኳሕኩሖ ዝብል ሕቶ እንተዳልልና እግዚኣብሔር ኩሉ ግዜ ኣብ ልብና እዩ ዘሎ ነቲ ኩሉ ሰብ ኣብ ልብና ዘሎ እግዚኣብሔር ግን ንሕና ንዓና ቀረባና ከም ዝኾነ ኣብ ቅድሚ ዓኢንትና ኩሉ ግዜ ክንሪኦ ይግባአና ማለት እዩ ስለዚ ናይ መጀመርያ ናይ ሂወት መምርሒ ኩሉ ሰብ ንእግዚኣብሔር ኣብ ቅድሚ ዓኢንትና ምግባር ንሱ ኣብ ቅድሜና ከም ዘሎ ምእማን እዚ ንሱ ንእምን ሓቀኛ ክርስትያን ኮይንና ንክንነብር ብቕዓት ንረክብ ሎሚ እስክን ውሽጥና ንሕጠቅ እስክን ውሽጥና ንፈትሽ እንታይ እየ ኮይነ ሓቀኛ ክርስትያን ክኸውን ዘይከኣልኩ እንታይ እየ ኮይነ ንእምነተይ መሲለ ከምቲ እምነተይ ዝብለኒ ከምቲ እግዚኣብሔር ኩን ዝብለኒ ክኸውን ዘይከኣልኩ እንታይ እየ ኮይነ እንታይ እየ ኮይነ ካብ እግዚኣብሔር ንላዕላ ናይ ዓለም ፍትወት ናይ ዓለም ፍቅሪ እንዳመኸኒ ዝነብር ዘለኹ እንታይ እየ ኮይነ ሰማያዊ ነገር ረሲዐ ምድራዊ ነገር ጥራሕ እናሓሰብኩ ዝነብር ዘለኹ ግዜያዊት ምዃነይ ምርዳእ ዘፅገመኒ እንታይ እየ ኮይነ ሓጢኣት ዝመለኸኒ ክኸውን ዝተገደድኩ እንታይ እየ ኮይነ ፍቅሪ ሃይማኖት ኣብ ውሽጠይ ዘሎ እናደኸመ ክመፅእ ዝተገደድኩ ንቐኒ ምክንያት እንታይ እየ ኮይነ ሪኢኹም እዚ ዝኾነኒ ትቀንዲ ምክንያት ንእግዚኣብሔር ኣብ ቅድሚ ዓይንና ክንገብሮ ዘይምክኣልና ጥራሕ ምክንያቱ ሎሚ ቅድሚ ዓይና ዘለው ወይ መራሕቲ ሃይማኖት እዮም ኣብ ቅድሚ ዓይንና ዘለው ወይ ከዓ ሎሚ እንመፃደቀሎምን እንምክሓሎምን መምሃር ኣለው ወይ ድማ ሎሚ ቤተዘመድና ቤተሰብና እንብሎም ካሂናት እዮም ወይ ድማ ዓሌትና እንብሎም ወገንና እዮም እዚኣቶም ኣብ ቅድሚ ዓይንና እንተልዮም ንሶም ክደኽሙ ከለዉ ንደክም ንሶም ክብርትዑ ከለዉ ንብርትዕ ንሶም ክጠፍኡ ከለዉ ንጠፍእ ንሶም ክመፁ ከለዉ ንመፅእ ሪኹም ኣለኹ እምነትና ኣብዚኦም መሰረት ዝገበረ እምበር ኣብ እግዚኣብሔር ዘይኮነ ንሶም ክርዩና ከለዉ ፅቡቕ ንሰርሕ ንሶም ክኽወሉና ከለዉ ሕማቕ ንገብር ንሶም ክርዩና ከለዉ ንዝምር ንሶም ክስወሩና ከለዉ ንደርፍ ንሶም ክርዩና ከለዉ ንሰርቕ ንሶም ክርዩና ከለዉ ንምፅውት ንሶም ክኽወሉ ከለዉ ንሰርቕ ንሶም ክርዩና ከለዉ ንፅሃን ንመስል ንሶም ክኽወሉና ከለዉ ድማ ንዝሙ ንሶም ክርዩና ከለዉ ብስርዓት ኣምልኾ ንመላለስ ንሶም ክኽወሉና ከለዉ ግን ልክዕ ከም ኣሕዛብ ክንነብር ንጀምር ሪኹም ኣለኹ ስለዚ ንእግዚኣብሔር ኣብ ቅድሚ ዓይንና መስል ንገብሮ ድን ቀዋሚ ዝኾነ ዘይልወጥ ኩሉ ሰምዑ እናስተንተልና ንነብረሉ ቅድስና ንክህልወና ዓቕምን ብቕዓት ንረክብ ማለት እዩ ስለዚ በዚ ምክንያት እዚ እቲ ናይ መጀመርያ ናይ ህይወት መምርሒ እንታይ እንተዳ ተባሂሉ ኩሉ ግዜ ኣብ ዝኾነ ይኹን ቦታ ኣብ ዝኾነ ይኹን ኩነታት ብዘየገድስ ንእግዚኣብሔር ኣብ ቅድሚ ዓይንና ምግባር ኣብ ግዜ ሓጎስና ኣብ ግዜ ሓዘንና ኣብ ግዜ ማእሰርትና ኣብ ግዜ ስደትና ኣብ ኩሉ ኩነታት ኣብ ግዜ ምስኣልና ንርካብናን ኣብ ኩሉ ኩነታት ንእግዚኣብሔር ኣብ ቅድሚ ዓይንና ምግባር ንሱ ኣብ ቅድሚ ዓኢንትና ምስ እንገብሮ ንኩሉ ክልውጠልና ዝኽእል ኣምላኽ እዩ ንሓጎስና ምሉእ ዝገብር ንሓዘና ኣብ ግዜ ሓዘና ዘፀናንዕ ኣብ ግዜ ምስኣልና ነቲ ዘለና ኣበርኪቱ ንዘመና ዘሕልፍ ብቕዓ ድማ ንዘመናና ዘሕልፍ በረኸት ዝህብ ኣምላኽ እዩ ንሱ
ስለዚህ ነዛ አምላክ ዚ በፍጹም ልብና አኩል ኩነታት ኡሙናት ኩንኮሎ ሊግባና አማከል ሶዶም ኮሞራ ኮይኑ ኡሙን ኮይኑ ስተርክበሉ ኮሎጥ ምክንያቱ ሎጥ ኦሪ ዘፍጥረት 10 ሸሞንተ ናይ ሶዶም ጎሞራ ክፉ ግብሪ ዘይን በርከኮ ሰብኒሩ ሪኹማሉ እዚ ክፉ ግብሪ ዘይን በርከኮ ብኡናይ ወደቀን ንግዚ አብሄር ዘስመረ ኩሉ ሳብን ሓጢያቶም እና ተጸየፉ ዝነብር ነይሩ ስለዚህ ሎሚ ዘለናዮ ከባቢ ዘለናዮ ዓለም ዘለናዮ ኩነታት ንእግዚአብሔር አቅድም ዓይንና ንዘይ ምግባር ከቢዱ ከልኪልና ክንብል ኣይተፈቐደልና ካብዛ ሕጂ ዘለናያ ዝረስሐት ዓለም ንላዕሊ ዝረስሐት ዝነበረ ሶዶም ጎሞራ ነይራ ሎጥ ግን ኣብ ማእከል ሶዶም ጎሞራ ንእግዚአብሔር ጥራሕ እናረኣየ ንሓጢያቶም እና ተጸየፈ ይነብር ነይሩ ስለዚህ ብዙሓት ቅዱሳን ኣቦታት ሓሊፎም እዮም ኩሉ ኩነታት ዘይጸልዎም ኣብ ኩሉ ኩነታት ንእግዚኣብሔር እሙናት ኮይኖም ዝተረኽብሉ ነይሮም እዮም ኣቦታት ስለዚህ ንሳት ልክዕ ከመታቶም ኣሰር ኣቦታትና እንዳተኸተልና ንእግዚኣብሔር ኣብ ቅድሚ ዓይንትና እንዳገበርና ክንከይድ ይግባአና ስለዚ ናይ መጀመርያ ናይ ህይወት መምርሒ ንእግዚኣብሔር ኩሉ ሰብ ኣብ ቅድሚ ዓይንትና ምግባር እዩ ነዚ ንክንገብር ቅዱስ ኣምላኽና ይደግፈና ብሂወት ክንነብረሉ ዝደሊ ኣምላኽ ንሕና እውን ነቲ ዘቕረበልና ናይ ህይወት ፃውዒት ብምቕባል ኩሉ ሰብ እግዚኣብሔር ኣነ ኣለኹልካ ድምፂ እሱ እግዚኣብሔር ዘስምዓና ናይ ህይወት ድምፂ ሰሚዕና ከምቲ ንሱ ዝደለየና ኮይና ንምንባር ኩሉ ሰብ ኣብ ቅድሚ ዓይንትና ክንገብሮ ይግባአና ነዚ ንክንገብር መንፈስ ቅዱስ ይደግፈና ክርስቲያን አቲ ሃይማኖት ምትግ ር በተ